ምእማኑ ዘጸግሙም ዓለም ኣብ ዘይተፈትሑ ኣጨነቕቲ ግድላት ከተሽከርክር ዝገበሩ ምስጢራውያን ጉዳያት ይፎ እነሆ ናባኹም ነብሎ። ሰላም ዝኸበርኩም ተኸታተልቲ መደባት ህድሞና ቲቪ ኤክስትራ ከመይ ጸንሑ ሎምባር ከም ትልሙድ ኣገረምቲ ፍጻሜታት ዓለምና ዝትንትን ዓፂር ዋናዊ ትሕዝቶ ሒዝና መጺና ኣለና። ሼር ላይክ ሳብስክራይብ ብምግባር ከም ወትሩ ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። እዛ ንነብረላ ዓለም ኣብ ዙርያ ክልል ኣየራም ሓደሽቲ በረርቲ ፍጥረታት ኣብ እዋኑ እንግዲያ እንተበልናኩምሲ እንታይ ኮን ምበልኩም። ሰማይ በፂሖም ዝበሩ የዕዋፍ ኤርባስ ድሮናትን ናይ ውግእ ነፈርትን አንቃሪርካ ኣብ ሰማያት ዛ ምድር ምዕዛብ ብርቅ ነገር ኣይኮነን። ይኹን እምበር ወዲ ሰብ ዘይበጽሖም ግዙፍ ቴክኖሎጂ ዝዓጠቑ ምንጪ ፍጥረቶም ገና ዘይተዳሰሱ በረርቲ ኣካላት ኣብ ከርሲ ዛ ምድሪ ከሽከርክሩ ምርኣይ ምናልባት ብጥዕና ገዛኢ ዒንትኻ እምነት ምጉዳል ከኸትል ይኽእል እዩ። ይኹን እምበር ከምዚኦም ዓይነት በረርቲ ኣካላት ድንገት ምስ እትርእዩ እቲ ስናርዮ ልክዕ እዩ። እዞም መንነቶም ገና ዘይተፈልጡ በረርቲ ኣካላት ትኽክል መፀዊዖም ይፎ ዝብል ስያመ ዘለዎ ኮይኑ ክሳብ ሎሚ ሳይንቲስት ዓለምና ንዖም ዝምጥን ትኽክለኛ ዝኾነ መፀዊዕ መንነት ከቐምጡ ብዘይምኽኣሎም ነዚ ዓለምና ተእንግዶ ዘላ ዘይንብር ተርእዮ ብዝበኣሰ ኣገራሚ ይገብሮም። እቲ እንኮ ሳይንቲስት ዝጥቀመሉ መፀውዒ ብእንግሊዝኛ ድማ አንአይደንቲፋይድ ፍላይንግ ኦብጀክትስ ብሕፅር ዝበለ ይፎ ምዃኑ እዩ። ባርከስ ኣብዚ ሰዓት እዚ ዓለም በዞም በረርቲ ኣካላት ክትዛረብ ተገዲዳ ትርከብ። ዋላ እኳ ንብዝሕ ዝበለ ዓመታት ቁፅሪ ስምዕታ ርኤ ዝብሉ ኣህዛብ እናዛየደ እንተመፀን ዝምልከቶም ኣካላት ቆላሕታ ከይግበረሎም ዝቕስብ ስጉምቲ ግን ንብዙሓት ሕንቅልሕንቅልተይ ኮይኑሎም። ነገር ግን ብስእሊ ኮነ ብቪድዮም መርቱዕ ሒዙ ዝቐረበ ኣካል ብዘይ ምህላው ብብዙሓት ወገናትን ፕሮፓጋንዳ ዝተነፍሐ ኣህዛብ ንምርዓድ ዝተፈብረኸ ሴራ ምዃኑ እዮም ዝምግቱ ዘለው። በንጻሩ ካብ ሚኒስትሪ ምክልኻል ኣሜሪካ ኣብዚ ሳለስቲ ዝወፀ ዓለም ጉድ ዘበለ ሰነዳዊ ኣጋጣሚ ግን ንብዙሓት ወገናት ዳግመ ግምት ክገብርሉ ኣገዲዱ ይርከብ። ቅድሚ ገለ ኣዋርሕ ኣብ ገማግም ቨርጂኒያ ቢች ኣሜሪካ ተራእዩ ዝተባሃለ ቃፍ ላይ በራሪ ይፎም ንማሕበራዊ ሚድያ ወግዓዊ ድሕሪ ምግባሩ ንብዙሓት ወገናት ኣብዚ ጉዳይ መትከላቶም ክጋላበጥ ኣኽኢሉ ኣሎ። እዚ ጉዳይ ዝቐረበሎም ፕሬዝደንት ኣሜሪካ ነበር ዶናልድ ትራምፕ ብወገኖም እዚ ክስተት ንምእማኑ ብጣዕሚ ተሸጊረ ኣለኹ ብምባል ዋላ እኳ መልሲ እንተሃበሉም ሓለቓ ስታፍ ምክልኻል ኣሜሪካ ግን ንመጀመርታ ግዜ እንሆ ነዚ ብምስሉ እንሪኦም ብድሮና ዝተወስደ ተንቀሳቓሲ ቅላዕ ንዓለምና ምስ ብዙሕ ሕቶታቱ ኩድም ኣቢሉላ ይርከብ። እዞም ንዓለምና ናብ ካልእ ምዕራፋት መኣዝን ብሓሳብ ጠምዚዞም ዘለው በረርቲ ኣካላት አንአይደንቲፋይድ ፍላይንግ ኦብጀክትስ ማለት ይፎም ካብ መዓስ ጀሚሮም ኣብ ምድሪ ክረኣዩ ከም ዝጸንሑ ዋላ እኳ ብንጹር ዝፍለጥ እንተዘይኮነም ካብ 1878 ዓመተ ምህረት ኣትሒዙ ግን መንገዲ ኤንሰን ዴይሊ ኒውስ ኣቢሉ ብወግዒ ኣብ ጋዜጣ ድሕሪ ምሕታሙ ብብዙሓት ወገናት ሕትመት ቅሬታ ከም ዝገጠሞ መዛግብቲ ታሪኽ ይገልጹ። ይኹን እምበር እቲ ኣሕታሚ ኣብ ክልል ኣየር ሰማያት ኣብ ትሕት ዝበለ ርሕቀት ክቢ ዘለዎ ግዙፍ በራሪ ንዝተወሰነ ካልኢታት ድሕሪ ምቋሙ አንደበት ብቕጽበት ካብ ዓይነት ምስክር ክስወር ግዜ ከም ዘይወሰደዩ ዝትንትን። ኣብ ግዜው ምጽኣት እዞም በረርቲ ንብዙሓት ከዛረቡ ብምጅማሮም በቲ ኩነት ዝተገረሙ ቶማስ ኤዲሰን እንትርፎ ሰሜና ርኢና ዝብሉ ውስናት ብምንባሮም እመኑኒ እዚ ኩነት ፈጺሙ ርትዓውነት ዘይብሉ ውፅእ ሓሶት ክብል ርእይቱ ኣቐሚጥሉ ነይሩ። ነገር ግን ድሕሪ ብዙሕ ዓመታት ካብ 1916 ክሳብ 1926 ኣብ ዘሎ መቓናይ ግዜ ብኣገራሚ ቁፅሪ 10 ዓመታት ኣብ ዘይመልእ ርሕቀት ልዕሊ 1305 ዝኣኽሉ ይፎታት ኣብ እዋኑ ኣብ ክልል ዝነበረላ ዓለም ብምቕልቃሎም ንብዙሓት ኣሻቓሊ ክስተት ኮይኑ ተሰኒዱ ሓሊፉ እዩ። ከም ዝዝከር በኣቋጻጽራ ኤሮፓ ብ1926 ኣብ በረራ ዝነበረት ናይ ህዝቢ ነፋሪት ብሰንኪ ዘንቢዋ ዝሓለፈ ይፎም በረራኣ ብምቁራጽ ኣብራሪ በቲ ሓድሽ ተርእዮ ስግኣት ብምሕዳር ካብ ዘይፍለጥ ሓደጋ ንምድሓን ኣብ ከባቢኡ ኣብ ዝነበረ ማዕርፎ ነፈርቲ ክዓለም ምግዳዱ መዛግብቲ ታሪኽ ይገልጹ።
እዞም ዛጊት ክሳብ ሕጂ ካብ ራዳር ቁጽጽር ወጻኢ ዝኾነ በረራ ክፍጽሙ ዘይጽገሙ ንዘበናት ዓለም ኣብ ዘይምርጋእ ናይ ሓደጋ ኩነት ኣውዲቖማ ዘለዉ በረርቲ ኣካላት ይፎም ብኸም በዓል ኣሜሪካ ዝኣመሰላ ርእሰ ሓያላን ሃገራት ምናልባት ብኻልኦት ሓያላን ሃገራት ብምስጢር ዝተሰንዐ ልዑል ቴክኖሎጂ ዝውንን ፍልይ ዝበለ ናይ ስለያ ጀት ከይከውን ካብ ዝብል ስጋት ንዓመታት ብዝገበረቶ ዓሚቕ መጽናዕቲ ይትረፍዶ ከምዚ ዓይነት በራሪ ኣካል ኣብዚ ምድሪ ክመሃሲ ብዓብዪ ሳይንቲስት ዓለምና በዚ ጉዳይ ኣብ ዘይፍታሕ ግድል ንዓመታት ተሸሚሞም ምህላዎም ዝባሰ ቆላሕታ ክረክብ ገይርዎም ዘሎም ይኹን እምበር ሃገረ ኣሜሪካ በታ ብዘለዋ መጠን ኒኩለር ከማይ ኣይሂ እትፍራሕ ሃገረ ኪም ጆንግ ኡን ዝኾነ ሰሜን ኮርያ ብምስጢር ዝተማሃዙ በረርቲ ጀታት ከይኮነማ ካብ ዕለታት ሓደ መዓልቲ ኣደራዕ ከይትወድቆም ብምስጋን ምሉእ ኣቓልቦኣ ናብ ሰሜን ኮርያ ብምግባር ንንውሕ ዝበለ ዓመታት ስለያዊ ማሕበራታ ብምዝርጋሕ ገለ ሓበሬታ እንተረኸበት ስክፍትኣ ክትቀንጠጥ ምስቲ ሃገር ክትፋጠጥ እያ ዝጸንሐት ንንውሕ ዝበለ ዓመታት ሳይንቲስት ዓለምና ዕልቢ ዘይብሎም ሳይንሳዊ መጽናዕቲ እኳ እንተካይዱ ዛጊት ክሳብ ዛ ደቂቕ እዚኣ ነዚ ጉዳይ ዝበዝምልከት ታቋ ዘለዎ መጽናዕታዊ ምርምር ከየበርኮት እዮም ተሪፎም ዘለው ክሳብ ዛ ሎሚ እዚኣ ድማ እዞም በረርቲ ኣካላት እዚኦም አንአይደንቲፋይድ ፍላይንግ ኦብጀክትስ ኮይኖም እዮም ተሪፎም ዘለው ዘይተፈልጡ በረርቲ ኣካላት ይፎም ባርከስ ኩብራት ተኸታተልቲ እዚ ንዘበናት ዓለም ኣስደሚሙ ዘሎ ፍሉይ ተርእዮም ኪኖ ምግራምን ምጥርጣርን ምስትባህልን ምስናድን ናይ ኩሉ ሰብ ግዴታ እሞም መን ይፈልጥ ሓደ መዓልቲ ንዛን ነብረላ ዘለና ዓለም ጭብጢ ዘለዋ ሳል ሒዝናላ ደበኽ ንብል ንኸውን ንሎሚ ዘቐረብናዮ መደብ ነዚ መስል ኣብ ቀጻሊ ብኻልእ ኣገረምቲ ትሕዝቶታት ክሳብ ንራኸብ ሰሰናዮ